ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስኩልሁም ከመ ሓዲርኩም እግዚአብሔር አምላኽ ስሙ ይባረኽ ሎሚ ድማ ነዚ መዓልቲ ዝኸውን እንሰላስሎ ናይ እግዚአብሔር ሐሳብ ክንካፈሊና በዛ ሐሳብ እዚ ድማ ነፍስና ክንሕልዋ ኢና ማለት እዩ ምኽንያቱ ነፍስና በቃሉ ጌርና ጥራይና ክንሕልዋ ንኽእል ሓላው ነፍስና ቃሉ ስለዝኾነ ኢየሱስ ስሙ ይባረኽ ሎሚ መዓልቲ እንካፈሎ ቃል ነዚ መዓልቲ ዝኸውን ሕብረት ምስ መንፈስ ቅዱስ ዝብል እዩ ሕብረት ምስ መንፈስ ቅዱስ ሃሌሉያ እግዚአብሔር አምላኽ ስሙ ይባረኽ ምስቲ ኩሉ ዝኽእል መንፈስ ደቆ ሓብሩ እግዚአብሔር ፈትዩ ሎሚ ደስ ይበልኪ ምስቲ ኩሉ ዝኽእል ክትሓብር ስለዝተፈቐደልኪ ሃሌሉያ መጽሐፍ ቅዱስ ካልኣይ ቆሮንቶስ ምዕራፍ 13 ካብ ጥቕሲ 13 ጸጋ ጎይታና ኢየሱስ ክርስቶስን ፍቕሪ አምላኽን ሕብረት መንፈስ ቅዱስን ምስ ኩልኹም ይኹን ዋው ስለ ጎይታና ኢየሱስ ክርስቶስ ክዛረብ ከሎ ብዛዕባ ጸጋ ተዛሪቡ ምኽንያቱ ናይ አምላኽ ጸጋ ኮይኑ ዝተገልጸ ወዱ ስለዝኾነ ስለ እግዚአብሔር አቦ ክዛረብ ከሎ ድማ ፍቕሪ ተዛሪቡ ምኽንያቱ እግዚአብሔር አቦ ፍቕሪ ስለዝኾነ ካብ ፍቕሩ ዝተለዓለ ኢኻ ኩሉ ተፈጺሙ ማለት እዩ ናብ መንፈስ ቅዱስ ምስ በጽሐ ግን ስለ ሕብረት ተዛሪቡ ሃሌሉያ ኣብ መንፈስ ቅዱስ ምስ በጽሐ ስለ ሕብረት ተዛሪቡ ሕብረት መንፈስ ቅዱስ ምሳኹም ይኹን ኢሉ ኣሕዋት ኣብ ውሽጥና ምሳና ዘሎ ናይ እግዚአብሔር መንፈስ ዝተሰከሞም ዓበይቲ በነፊት ንህይወትና ዘሳጉሩ ዓበይቲ ጸጋታት ንህይወትና ዘሳጉሩ ንህይወትና ብጣዕሚ ኣገደስትን ዋና ዝኾኑ ነገራትን ኣብ መንፈስ ቅዱስ እዮም ዘለዉ እግዚአብሔር አቦ ንመንፈሱ አባና ከሐድር ዝገበሮ በመንፈሱ ዝንበር ናብራ ክንነብር ስለዝፈተው እዩ እዚ በመንፈሱ ዝንበር ናብራ the higher life ለዕል ዝበለ ህይወት እዩ ነዚ ለዕል ዝበለ ህይወት እንነብር ግን በመንፈስ ቅዱስ እዩ ዳግም ዝተወለድና ንጎይታና ኢየሱስ ክርስቶስ ምስ አመና በመንፈስ ቅዱስ ኢና ዳግም ተወሊድና ስለዚህ እዚ በመንፈሱ ዳግም ዝተወልደ ውሽጥና እዛ በመንፈሱ ዝተቀበልናያ ሰማያዊት ህይወት እዛ በመንፈሱ ዝተቀበልናያ ናይ ትሉዕል ህይወት እዛ በመንፈሱ ዝተቀበልናያ ኣብ ውሽጥና ዘላ ብርሃን ዝኾነት ህይወት ከምቲ በመንፈሱ ዝተቀበልናያ በመንፈሱ ቃይና እንነብራ እዚ ናይ ውሽጥ ህይወት በእምሮና ዘይኮነ በመንፈስ ቅዱስ ይዝንበር ብጥበብ ሰብ ብምናምን ክትነብሮ ይትኽእል ኢኻ ኖ ብጣዕሚ ልዕሊ ጥበብ ሰብ ዝሓለፈ ህይወት እዩ ውሽጥና ዘሎ ልዕሊ እምሮ ሰባት ዝሓለፈ ህይወት እዩ ውሽጥና ዘሎ ነዚ ህይወት ዘንብረና መንፈስ ቅዱስ እዩ መንፈስ ቅዱስ እንጥቀመሉ እንኸስበሉ ኣብ ዘለዉ ነገራት በነፊት እንወስድ አድቫንቴጅ እንወስደሉ በሕብረት ጥራዩ መንፈስ አምላኽ በሕብረት ይድሰርሕ ስለዚህ ቅዱሳን ኣብ ጊዜኡ ምስ መንፈስ ቅዱስ ዘለና ሕብረት ካብ ጊዜ ናብ ጊዜ ጥልቀቱ ክውስኻሎ ምስ መንፈስ ቅዱስ ዘለና ፌሎውሺፕ ኢንቲሜሲ ካብ ጊዜ ናብ ጊዜ ክውስኻሎ ከም መጠን ምስ መንፈሱ ዘለና ፐርሰናል ፌሎውሺፕ ዝወሰኸ ብኡ መጠን መንፈስ ቅዱስ አባና ክሰርሕ ዝጅምር ብኡ መጠን መንፈስ ቅዱስ አባና ክብሩ ክገልጽ ዝጅምር ብኡ መጠን መንፈስ ቅዱስ አባና ክንጥቀመሉ ዝገብረና ኣብ ነፍስ ወከፍ ጉዕዞ ህይወትና መንፈስ የድልየና እዩ ኣብ ነፍስ ወከፍ ጉዕዞ ህይወትና መንፈስ ይጠቕመናዩ ነገር ግን ተጠቀምቲ መንፈስ ቅዱስ መን እዮም ተዳኢልኩምኒ እቶም ምስኡ ከሓብሩ ጊዜ ዓዲጎም ዝመላለሱ ሰባት እዮም ሰይጣን አዳምን ሔዋንን ካብ ናይ ክብርን ካብ ናይ ገዚእነትን ህይወት ዘውፅኦም ምስቲ መንፈስ ዘለዎም ሕብረት ካት ስለ ዝገበሩ እዩ ሪኢኹም ኣብቲ ሕብረት መንፈስ ቅዱስ ዘለዎ ኣብኡ መለምላም ኣሎ ምውፃእ ኣሎ ቅብኣት ኣሎ ጸጋ ኣሎ ምፍራይ ኣሎ ኣብቲ ምስ መንፈሱ ሕብረት ዘለዎ ምስ መንፈስ ቅዱስ ጊዜ ዓዲጎም መዓልታዊ ሕብረት ዝገብሩ ሰባት ህይወቶም ተዳሪቁሞም ክርስቶስ ይዝጭኑ መዓዛ ክርስቶስ ኣብ ህይወቶም ተስተማቑረ ኢኻ ንምንታይ ተተባሃለ ንክርስቶስ አባና ዘኽብር ናይ እግዚአብሔር መንፈስ እዩ ኣሕዋት መንፈስ ቅዱስ ምሳና ሕብረት ክገብር ፍታዊ እዩ ምስኡ ሕብረት ክንገብር ድላይ እዩ ምስኡ ክሳዕ ዝደለናዮ ዓይነት ጠልቀት ሕብረት ክንገብር ንኽእል ኢና ክሳብ ዝደለናዮ ምስኡ ሕብረት ንክንገብር ሰማይ እቲ ማዕጾ ከፊቱ እዩ
اتزحزنك ነገር ግን እንታይ እንደሕሪልኩምኒ ምስ ጎይታ ክብሪ ሕብረት ክንገብር ማዕጾ ተኸፊቱልና ኹንሱ ካብ ምስኡ ሕብረት ንገብሮ ምስ ሰባት ሕብረት ንገብሮ ይበዝሕ ሌላ ኣብ ሕብረት ይዘሎ ሌላ ኣብ ጊዜ ምውሳድ ይዘሎ ሕብረት ጊዜ ይደሊ ጊዜ እንተ ደኣ ሂብካዮ ኢኻ ምስ መንፈስ ቅዱስ ሕብረት ክትገብር ትኽእል ከምቲ ንስራሕኩም ጊዜ ትግቦ ከምቲ ንስራሕና ጊዜ ንቦ ምኽንያቱ ገንዘብ ስለነእትወሉ ከምቲ ንንፈትዎም ቤተሰብና ጊዜ ንቦም ምኽንያቱ ምስኦም ዘለና ፍቕሪ ክዓቢ ከምቲ ንንፈትዎም ሰባት ክንከስቦም ጊዜ ንቦም ከምቲ ንንፈትዎም ኣዕሩኽትና ጊዜ ንቦም ከም መጠን ምስኦም ጊዜ ዝወሰድናዮም ድማ ንልቦም እንፈልጦ ልክዕ ከምኡ ድማ መንፈስ ቅዱስ ኣሰራርሑኡ ኣካይድኡ ኣገላልጹኡ ኣጠቓቕሙኡ ከም መጠን ምስኡ ሕብረት ዝገበርካ ኢኻ ትፈልጦ ንዕኡ ጊዜ ክትህብ እንተጀሚርካ ምስኡ ጊዜ ክትወስድ እንድሕር ጀሚርኪ ምስኡ ሕብረት ክትገብር እንድሕር ጀሚርኪ ልዕሊ እምሮኽ ዝኾነ ናብራ ክትነብር ክትጅምር ኢኺ ልዕሊ እምሮኻ ዝኾነ ናብራ ክትነብር ክትጅምር ኢኻ ድንቂ ዝኾነ ናብራ ክትነብር ክትጅምር ኢኻ ዋይ ተተባሃለ ኣብ ምስኡ ሕብረት ዘሎ ናብራ ባህ ዘብል ናብራ እዩ ኣገልግሎትና ውጽኢት ምስኡ ዘለና ሕብረት እንተኾይኑ ናይ ክብሪ ኣገልግሎት እዩ ናብራና ምስ መንፈስ ቅዱስ ሕብረት እንተ ደኣ እንዳገበርና ውጽኢቱ እንድሕር ኮይኑ ናብራና ናይ ሓያላት ናብራ እዩ ምስ መንፈስ ቅዱስ ሕብረት ዝገብሩ ህይወቶም ፍሉጥ እዩ መዓዛ ህይወቶም ፍሉጥ እዩ ምድራቕ ኣብኦም የለን ጭንቀት ኣብኦም የለን ፍርሒ ኣብኦም የለን ዋይ ተተባሃለ ምስቲ መንፈስ ሕብረት ዝገብር ኣብ መንፈሳዊ ዓለም አክቲቭ ይዝኸውን ስለዚ ብውሽጥና ክንነቅሕ ኣብ መንፈሳዊ ዓለም አክቲቭ ክንከውን ኣብ መንፈሳዊ ዓለም ክንርኢ ኣብ መንፈሳዊ ዓለም ክንሰምዕ ሲምፕሊ እቲ መገዲ ምስ ጎይታ ክብሪ ጊዜ ምውሳድ ጊዜ ብዝወሰድናዮ ሕብረት ክንገብር ኢና እግዚአብሔር ኣምላኽ ስሙ ይባረኽ ስለዚ ንመንፈስ ቅዱስ ኣብ ህይወት ክትጥቀሙሉ ኣብኡ ዘሎ ሃብቲ ኣብኡ ዘሎ ክብሪ ኣብ ነፍስ ወከፍ ጉዕዞኻ ክትጥቀመሉ ትደሊ እንድሕር ኮንካ ምስቱ ዓሉ ጥበቡ ፍርሓቱ ኩሉ ክትጥቀመሉ ትደሊ እንድሕር ኮንካ እቶም ሸውዓተ መናፍስቲ ኣምላኽ ዝበሃሉ ኣብ መንፈስ ቅዱስ ዘሎ ሸውዓተ መንገዲ ኣብ ህይወትካ ክትሪኦም ትደሊ እንድሕር ኮንካ ሓዊ ሓፍተይ ሎሚ ጊዜ ዓዲኩም ከም ለባማት ምስ መንፈሱ ሕብረት ግበሩ ኣምላኽ ሰማይ ድማ ድንቂ ኸሪአኩም እዩ ሻሎም